أملاخ بزح ساعن ببزح منقدن قدم نبوتاتنا ودبيات كيرو تزارو أبزن دحروت معالفتات قنا بتوراس كله زقبرو ون علم زفتر ودو غيرو تزاربنا ناي علوتو أبناي لاتين قداسي يزنبهم نبابات قال أملاخ قداماي نباب كابتن بيت يرمياس مراف كلتي كافقدي حادك سعفقدي سلستي كافقدي شوعتك سعفقدي شمنتي كافقدي عسرتك سعفقدي عسرتو سلستي እግዚአብሔር ኪድሞ ነቶም ኩሎም ኣብ ኢየሩሳሌም ዝነብሩ ከምዚ ኢልካ ኣውጀሎም በለኒ እምነት ንእስነትክን መርዓት ኮለኺ ክንደይ ከም ዘፍቀርክንን ኣብ ጸምጸም በረኻ ኣብ ዘይዝራእ ሃገር እውን ከም ሰዓብክኒ ይዝክረኒ ኣሎ እስራኤል ንኣይ ንእግዚአብሔር ተቐዲስኪ ዝተፈለኺ ነበርኪ በኽሪ ቀውዐይ ነበርኪ ዝጐድኺ ንዘበሉ ኩሎም ከዓ ሕሰም ኣውረድ ኩሎም ኣነ እግዚአብሔር ተዛሪበ ኣለኹ ኣነ ድማ ፍሪኣን ሃብታን ምእንቲ ክበልዑ ናብ ፈራይትን ምድሪ ኣእተኽዎም ንሳቶም ግና ኣብኣ ምስ ኣተዉ ንምድረይ ኣባደምዋ ንርስተይ እውን ኣርከስዋ ካህናት እግዚአብሔር ኣበይ ኣሎ ኢሎም ኣይሓተቱለይን መምህራን ሕጊ ድማ ኣይፈለጥንን መራሕቲ ህዝቢ ጠሎሙኒ ነቢያት ብስም ጣዖት በዓል ተነበዩ ነቶም ኮንቱ ዝኾኑ ጣዖታት ከዓ ሰጎድሎም ህዝበይ ንኣይ ፈልፋሊ ማይ ህይወት ንዝኾንኩ ብምሕዳጎምን ንርእሶም ከዓ ማይ ዘይዕቁር ነቓዕ ሓፅብታት ብምዃዓቶምን ክልተ ሓጢኣት ገይሮም እዮም እሞ ኣቱም ማያት በዚ ተገረሙ ሰንብዱ ኣዚኹም እውን ራዕራዕ በሉ ኣነ እግዚአብሔር ተዛሪበ ኣለኹ ካልኣይ ንባብ ካብ መዝሙር ዳዊት መዝሙር 36 ካብ ፍቕዲ 1 ክሳብ ፍቕዲ 12 ሓጢኣት ንኽፉእ ሰብ ኣብ ውሽጢ ልቡ ይዛረቦ ፍርሃት እግዚአብሔር ዝብልዎ ድማ የብሉን ንሱ ንገዛ ርእሱ ኣብዩ ስለ ዝሓስብ እግዚአብሔር ሓጢኣት ከም ዝገበርኩ ኣይፈልጠንን እዩ ስለዚ ኣይኩነንን እዩ ይብል ዝዛረቦ ኩሉ እከይን ጥልመትን እዩ ምስትውዓል ዝመልኦ ሰናይ ምግባር ሓዲግዎ እዩ ኣብ ምድቃሱ ክፍኣት ይፍሕስ ብእከይቲ መንገዲ ይኸይድ ንእከይ ኣይጽየፎን እዩ ወእግዚአብሔር ምሕረትካ ክሳብ ሰማይ ልዕል ዝበለ እዩ ሓቀኛ ምዃንካ ከዓ ክሳብ ጠፈር ዝበጽሕ እዩ ወኣምላኽ ጽድቅኻ ከም እምባታት ልዑል እዩ ቅንዕናኻ ከም ባሕሪ ዓሚቕ እዩ ወእግዚአብሔር ንሰብን እንስሳን እተድሕኖም ንስኻ ኢኻ ወኣምላኽ ምሕረትካ ክንደይ ክቡር እዩ ደቂ ሰብካ ኣብ ትሕቲ ኣኽናፍካ የጽልሉ ብሃብቲ ቤትካ ተጽግቦም ብወሓዚ ለውሃትካ ተርውዮም መበቆል ህይወት ንስኻ ኢኻ ብብርሃንካ ብርሃን ንርኢ ኣሎና ነቶም ዝፈልጡኻ ምሕረትካ ነቶም ቁንዓት ልቢ ጽድቅኻ ወስኸሎም ዕቡያት ሰባት ከጥቅዑኒ ክፉኣት ሰባት ድማ ከሳጉጉኒ ኣይትፍቀደሎም እነሆ እቶም ገበርቲ እከይ ወደቑ ክትንስኡኻ ኣይክእሉን ሳልሳይ ንባብ ካብ ወንጌል ማቴዎስ ምዕራፍ 13 ካብ ፍቕዲ 10 ክሳብ ፍቕዲ 15 ደቂ መዛሙርቱ ቀሪቦም ስለምንታይኻ ብምስላእ ትዛረብ ዘለኻ በልዎ ኢየሱስ ከዓ መሊሱ ከም ዝበሎም ምፍላጥ ምስጢር መንግሥተ ሰማያት ንኣኻትኩም ተዋሂቡ ኣሎ ንኣቶም ግን ኣይተዋህቦምን ንዘለዎ ይወሃቦ ይበዝሓሉ እውን ንዘይብሉ ግና እቲ ዘለዎ እኳ የግድፍዎ እናረኣዩ ኣይርእዩን እናሰምዑ እውን ኣይስተውዕሉን እዮም እሞ ስለዚ ብምስላ ዝዛረቦም ዘለኹ በእዛኖም ከይሰምዑ ኣእዛኖም ኣጽመሙ ብዓይንቶም ከይርእዩ ኣዒንቶም ዓመቱ ብልቦም ከየስተውዕሉ ከይምለሱ ኣነ እውን ከይሕውዮምሲ ልቢ እዚ ህዝቢ ተሪር እሞ ምስማዕ ትሰምዑ ኢኹም ኣይተስተውዕሉን ምርኣይ ትርእዩ ኢኹም ኣይተስተብህሉን ዝብል ትንቢት ኢሳይያስ ኣብኣቶም ይፍጸም ኣሎ ዓይንትኹም ግና ይርእያ ኣዛንኩም እውን ይሰምዓ ኣለዋ እሞ ብፃን ኢኹም ከመይ ብዙሓት ነቢያትን ጻድቃንን ነዚ ንስኻትኩም ትርእይዎ ዘለኹም ክርእይዎ ተመንዮም ከም ዘይረኣይዎ
ነዚ ንስኻትኩም ትሰምዕዎ ዘለኹም ክሰምዕዎ ተመንዮም ከም ዘይሰምዕዎ ብሓቂ እብለኩም ኣለኹ። እዚ ቃል እግዚአብሔር አምላኽ እዩ። ቃል እግዚአብሔር አምላኽ ዝተመስገነ ይሁን።